ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሻውዓይ መድረኽ ዙር ሩዋንዳ ቀዳም 24 ለካቲት ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ሩኩሞ ተበጊሶም ኣብ ካዮንዛ ዝተዛዘመት 158 ኪሎ ሜተር ዝርሕቐታ ውድድር እዮም ኣካይዶም። እዛ መድረኽ ኣብ በሪኽ ቦታ ጀሚራ ኣብ ጎልጎል ትዛዘም ብምንባራ፣ ዓባይ ጉጅለ ብሓባር ኣብ መስመር ቅጽበታዊ ውድድር ክትበጽሕ እያ ዝብል ግምት እዩ ኣቐዲሙ ብተንተንቲ ናይቲ ዓውዲ ኣብ ግምት ሰፊሩ። ናብዛ መድረኽ ኣባል ጋንታ እስራኤል ፕሪምየር ቴክ ጆሴፍ ብላክሞር ብጫ ማልያ፣ ኤርትራዊ ዳዊት የማነ ማልያ ብሉጽ ኣፍሪቃዊ፣ ኣኽሊሉ ኣረፋይነ ማልያታት ብሉጽ ኣፍሪቃዊ መንእሰይን ብሉጽ መንእሰይ ዙር ሩዋንዳን፣ ፈረንሳዊ ፔረ ላቶር ማልያ ኣንበሳ ዓቐብ ሒዞም ክኣትዉ እንከለዉ፣ ብጋንታ ድማ ሃገራዊት ጋንታ ኤርትራ ቀዳመይቲ ኮይና ናብዛ ሻውዓይቲ መድረኽ ኣቕኒዓ። ተቐዳደምቲ ንዝተወሰኑ ኪሎ ሜተር ብሓባር ድሕሪ ምጉዓዝ፣ ብኮሚሽነር ናይቲ ውድድር ናይ ተበገስ ምልክት ተዋሂብዎም። ኣይጸንሑን ድማ ትሽዓተ ተቐዳደምቲ ዝኣባላታ ጉጅለ ኣብ ቅድሚት ተመስሪታ። ኢትዮጵያዊ ኣባል ጋንታ UCI ጽጋቡ ጉርማይ ኣብ 10 ኪሎ ሜተር ንቐዳመይቲ ጉጅለ ክጽንበራ ካብ ዓባይ ጉጅለ ክመልቕ እኳ እንተፈተነ ኣይሰለጦን፣ ዓባይ ጉጅለ ምሳይ ተረፍ ኢላቶ። መራሒት ጉጅለ ኣብ ዝተወሰነ ኪሎ ሜተር ንዓባይ ጉጅለ ናይ 30 ካልኢታት ጋግ ኣንጺፋትላ ነበረት። ናይ ወናኒ ብጫ ማልያ ብላክሞር ጋንታ እስራኤል ፕሪምየር ቴክ ነቲ ዝተፈጥረ ጋግ ንምጽባብ ድሕሪ ዘካየደቶ ሓያል ቅልስ ኣብ 24 ኪሎ ሜተር ንቐዳመይቲ ጉጅለ ምስ ዓባይ ጉጅለ ሓዊሳታ። ኣብ 32 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ማልያ ኣንበሳ ዓቐብ ካብ ዮኤል ሃብተኣብ ዝተረከበ ፈረንሳዊ ፔረ ላቶር ቀዳማይ ኮይኑ ብምእታው ነጥቢ ከሲቡ። ቶረስን ከቲችን ድማ ስዒቦም ሕንጻጽ ረጊጾም። ኣብ 43 ኪሎ ሜተር ኣባል ጋንታ ቢንጎል ሌነርት ጉለስን ኣባል ጋንታ ባይክ ኤድ ቪንሰንት ዶርን ንዘገምቲ ዓባይ ጉጅለ መዝሚዞም ብክልቲኦም እትምራሕ ጉጅለ ንምቋም ካብ ዓባይ ጉጅለ ሞሊቖም። ምኻድ ናይዞም ክልተ ተቐዳደምቲ ኣብ ዓባይ ጉጅለ ዘይርግኡነት ክኽሰት ምኽንያት ኮይኑ። ኣባል ጀርመናዊት ጋንታ ባይክ ኤድ ጀርመናዊ ቫን ደ ዊልከ ካብ ዓባይ ጉጅለ ሞሊቑ ምስ ሌነርት ጉለስን ቪንሰንት ዶርን ምስ ዝነበርዋ ቀዳመይቲ ጉጅለ ተጸንቢሩ። ኣብ 54 ኪሎ ሜተር ድማ እዞም ሰለስተ ተቐዳደምቲ ንዓባይ ጉጅለ ናይ 30 ካልኢታት ጋግ ኣንጸፉላ። ኣብ 65 ኪሎ ሜተር ዕዉት ካልኣይ መድረኽ እስራኤላዊ ኢታማር ኢንሆርን ንጋል ግሊቫር ካብ UAE ኤሚሬትስን ጆን ሜንስ ካብ ቢንጎል ፖል ኦርሶሊን ካብ ቶታል ኤነርጂ ካብ ዓባይ ጉጅለ መሊቖም ብምኻድ ንቐዳመይቲ ጉጅለ ተጸንቢሮማ። ኣብ ቅድሚት ድማ ሓያል ጉጅለ ተመስሪታ። እዛ ጉጅለ ኣብ 70 ኪሎ ሜተር ንዓባይ ጉጅለ ናይ ልዕሊ 1 ደቂቕ ጋግ ኣንጸፈትላ። ኣብ 72.2 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ኣባል ጋንታ ሎቶ ቫን ደ ዊልከን ንሌነርት ጉለስን ቪንሰንት ዶርን ኣኸቲሉ ቀዳማይ ኮይኑ ሕንጻጽ ረጊጹ። ዝተወሰነ ነጥቢ ድማ ከሲቡ። ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ርሕቀት እናወሰኸ ከደ። ዓባይ ጉጅለ ግን ግብረ መልሲ ኣይነበራን። ኣብ 86 ኪሎ ሜተር እቲ ጋግ ናብ 3 ደቓይቕ ዓረገ። ቀዳመይቲ ጉጅለ ብሓባር ብምስራሕ ኣብ 98 ኪሎ ሜተር ምስ ዓባይ ጉጅለ ዝነበራ ናይ ግዜ ርሕቀት ናብ 3 ደቂቕን 20 ካልኢትን ደይቡ። ኣብዛ ቀዳመይቲ ጉጅለ ንዓባይ ጉጅለ እቲ ኣሰካፊ ተቐዳዳማይ ዝነበረ ቤልጂማዊ ሌነርት ጉለስ እዩ። ቴጉለስ ካብ ወናኒ ብጫ ማልያ ጆሴፍ ብላክሞር ብ5 ደቂቕን 19 ካልኢትን ድሒሩ መበል 18 ተሰሪዑ ናብዛ መድረኽ ኣትዩ። ኣብ 100 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ጋግ ናብ 4 ደቂቕ ዓሪጉ። ዕላማ ኣባላት ቀዳመይቲ ጉጅለ ድሒሩ ዝተሰወጠ ዓባይ ጉጅለ ናህራ ብምዝያድ ነቲ ጋግ ንምጽባብ እቲ ቃልሲ ፈለመቶ። ኣብ 117 ኪሎ ሜተር ድማ ነቲ ዝነበረ ናይ 4 ደቂቕ ጋግ ናብ 3 ደቂቕን ፈረቓን ኣውረደቶ። ጸወታ ክዛዘም 20 ኪሎ ሜተር ምስ ተረፎ እቲ ጋግ ናብ 2 ደቂቕን 50 ካልኢትን ወሪዱ። ደናጉ ኣባላት ቀዳመይቲ ጉጅለ ዝተቓጸለ ይመስል። ዓባይ ጉጅለ ትጽግዖም ከም ዘላ ዘስተውዓለ ኣባል ጋንታ ቶታል ኤነርጂ ፖል ኦርሶሊን ዝነበሮ ሓይሉ ኣኻኺቡ ንቀዳመይቲ ጉጅለ ኣጥቅዓ። ኣይሰለጦን ግን ተታሕዘ። ኣብ 147 ኪሎ ሜተር ኣብ ዝነበረት ካልኣይቲ ናይ ኢንተርሚዲየት ቅጽበታዊ ውድድር ኣባል ጋንታ ሎቶ ቫን ደ ዌንከል ደጊሙ ቀዳማይ ኮይኑ ሕንጻጽ ረጊጹ። ሌነርት ጉለስን ፖል ኦርሶሊንን ድማ ኣሰሩ ስዒቦም። ጸወታ ክዛዘም 5 ኪሎ ሜተር ክተርፎ እንከሎ ኣብ መንጎ ቀዳመይቲ ጉጅለን ዓባይ ጉጅለን ናይ 1 ደቂቕን 40 ካልኢትን ጋግ ነበረ። ቀዳመይቲ ጉጅለ ንዓባይ ጉጅለ ኢዳ ከይሃበት እያ ኣብ መስመር ቅጽበታዊ ውድድር በጺሓ። ኣብ መወዳእታ ኣባላት ቀዳመይቲ ጉጅለ ኣብ ዘካየድዎ ቅጽበታዊ ውድድር ድማ ዕዉት ካልኣይ መድረኽ ኣባል ጋንታ እስራኤል ፕሪምየር ቴክ ኢታማር ኢንሆርን ንመወዳድርቱ በሊጹ ካልኣይ ናይ መድረኽ ዓወቱ ጸንቢሉ። ቤልጁማዊ ኣባል ጋንታ ሎቶ ቫን ደ ዊንከለን ስሎቬንያዊ ኣባል ጋንታ ዩናይትድ ኣረቢያን ኤሚሬትስ ጋል ግሊቫርን ካልኣይን ሳልሳይን ኮይኖም ሕንጻጽ ረጊጾም። ኤርትራውያን ተቐዳደምቲ ካብ ዕዉት መድረኽ ብ47 ካልኢታት ድሒሮም ኣኽሊሉ ኣረፋይነ መበል 16፣ 15፣ ናሆም ዘርኣይ መበል 19፣ ዳዊት የማነ መበል 22፣ ዓወት ኣማን መበል 31፣ መትከል ኢዮብ መበል 37፣ ያፌት ሙልጌታ መበል 40፣ መርሃዊ ቅዱስ ድማ መበል 48 ተርታ ሒዞም ውድድራቶም ዛዚሞም። በዚ መሰረት ብውህሉል ግዜ ብሪጣንያዊ ኣባል ጋንታ እስራኤል ፕሪምየር ቴክ ጆሴፍ ብላክሞር ብ15 ሰዓትን 31 ደቂቕን 9 ካልኢትን መሪሕነቱ ዓቂቡ ኣሎ። ካዛኪስታናዊ ኣባል ጋንታ ኣስታና ኢልካሃን ዶስቲቭ ብ11 ካልኢታት ድሒሩ ይስዕቦ። ኮሎምቢያዊ ጆናታን ሬስትሬፖ ብ13 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ዳዊት የማነ ብ2 ደቂቕን 21 ካልኢትን ድሒሩ 10ይ፣ ኣኽሊሉ ኣረፋይነ ብ2 ደቂቕን 25 ካልኢትን ድሒሩ መበል 11፣ መርሃዊ ቅዱስ ብ5 ደቂቕን 3 ካልኢትን ድሒሩ መበል 18፣ ያፌት ሙልጌታ ብ12 ደቂቕን 8 ካልኢትን ድሒሩ መበል 25፣ ዓወት ኣማን ብ14 ደቂቕን 10 ካልኢትን ድሒሩ መበል 29፣ መትከል ኢዮብ ብ14 ደቂቕን 31 ካልኢትን ድሒሩ መበል 31፣ ናሆም ዘርኣይ ብ27 ደቂቕን 38 ካልኢትን ድሒሩ መበል 44 ተርታ ሒዙ ኣሎ። ፈረንሳዊ ኣባል ጋንታ ቶታል ኤነርጂ ፔረ ላቶር ብ51 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ናሆም ዘርኣይ ብ4 ነጥቢ መበል 15 ተርታ ተሰሪዑ። ኣኽሊሉ ኣረፋይነ ማልያታት ብሉጽ መንእሰይ ዙር ሩዋንዳን ብሉጽ ኣፍሪቃዊ መንእሰይን ዓቂቡ ወጺኡ። ኣብ ናይ ብሉጽ መንእሰይ ያፌት ሙልጌታ ሳልሳይ ተርታ ሒዙ ኣሎ። ብጋንታ ሃገራዊት ጋንታ ኤርትራ መሪሕነታ ኣውሒሳ ናብ መዛዘሚ ሻምናይ መድረኽ ኣቕኒዓ ኣላ። እስራኤል ፕሪምየር ቴክ ዛጊት ተኻይዶም ካብ ዘለዉ ሸውዓተ መድረኻት ነቶም ሰለስተ ተዓዊታትሎም። ብጫ ማልያ ክሳብ ሕጂ ኢታማር ኢንሆርን ካብ እስራኤል ፕሪምየር ቴክ፣ ፔፒጅን ሬንዴሪክ ካብ ሶዳል ኩዊክ ስቴፕ፣ ዊልያም ሌሰርፍ ካብ ሶዳል ኩዊክ ስቴፕ፣ ጆሴፍ ብላክሞር ካብ እስራኤል ፕሪምየር ቴክ ተቐባቢሎምላ ኣለዉ። ዙር ሩዋንዳ ሰንበት 25 ለካቲት ኣብ ውሽጢ ከተማ ኪጋሊ ብእትካየድ 73.6 ኪሎ ሜተር ዝርሕቀት ውድድር መጋረጅኡ ክዓጽ እዩ። ኣባል ቤልጂማዊት ክለብ ኢንተርማርሼ ቢንያም ግርማይ ቀዳም 24 ለካቲት ኣብ ቤልጁም ኣብ ዝተኻየደ ኦምሉፕ ሂውንት ኒውስ ባል ዝተሰመየ ናይ ሓደ መዓልቲ ውድድር ተጸሚዱ ውዒሉ። ኣብዛ መድረኽ ተቐዳደምቲ 202.2 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ኣባል ጋንታ ቪዝማ ስሎቬንያዊ ኢያን ትራትኒክ ንውድድሩ ብ4 ሰዓትን 31 ደቂቕን ብምዝዛም ቀዳማይ ኮይኑ ተዓዊቱ። ጀርመናዊ ኣባል ጋንታ UAE ኤምሬትስ ኒልስ ፖሊት ብ3 ካልኢታት ድሒሩ ካልኣይ፣ ኣባል ጋንታ ቪዝማ ዎንት ቫን ኣርት ድማ ብ8 ካልኢታት ድሒሩ ሳልሳይ ተርታ ሒዙ። ኤርትራዊ ቢንያም ግርማይ ብ1 ደቂቕን 41 ካልኢትን ድሒሩ መበል 55 ተርታ ሒዙ ናይ ሓደ መዓልቲ ውድድሩ ዛዚሙ። ቢንያም ካብ ቤልጁም ከይወጸ ሰንበት ንመበል 76 ግዜኡ ኣብ ዝካየድ ኩርነ ብራስለስ ኩርነ ኣብ ዝተሰመየ ናይ ሓደ መዓልቲ ውድድር ክጽመድ እዩ። ዙር ሕቡራት ኢማራት ዓረብ ቀዳም 24 ለካቲት ብሻድሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 138 ኪሎ ሜተር ዝርሕቀታ ኣብ ሰጣሕ ጎልጎል ዝተዛዘመት መድረኽ እዮም ኣካይዶም። ኣብ መወዳእታ ዓባይ ጉጅለ ብሓባር ኣብ ዘካየደቶ ቅጽበታዊ ውድድር ቤልጂማዊ ኣባል ጋንታ ሶዳል ኩዊክስቴፕ ቲም ሜሪለር ንውድድሩ ብ3 ሰዓትን 2 ደቂቕን 14 ካልኢትን ብምዝዛም ዕዉት ሻድሻይ መድረኽ ዙር ሕቡራት ኢማራት ዓረብ ኮይኑ። ሆላንዳዊ ኣባል ጋንታ ቶዶር ኣርዲቭ ዴክሌይንን ጀርመናዊ ኣባል ጋንታ ባሕሬን ቪክቶሪየስ ፊል ባውሃውስን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ሕንጻጽ ረጊጾም። ኣባል ኣሜሪካዊት ክለብ ሊደር ትሬክ ናትናኤል ተስፋጽዮን ካብ ዕዉት መድረኽ ግዜ ከይከሰረ መበል 37 ተርታ ሒዙ ውድድሩ ዛዚሙ። በዚ መሰረት ኣውስትራልያዊ ጀይ ቫይን ብ18 ሰዓትን 52 ደቂቕን 23 ካልኢትን ንዙር ሕቡራት ኢማራት ዓረብ ብመሪሕነቱ ይቕልሶ ኣሎ። ወዲ ሃገሩ ቤን ኦኮነር ብ11 ካልኢታት ድሒሩ ካልኣይ፣ ኣሜሪካዊ ብራንዶን ማክናልቲ ብ13 ካልኢታት ድሒሩ ሳልሳይ፣ ናትናኤል ተስፋጽዮን ብ1 ደቂቕን 30 ካልኢትን ድሒሩ መበል 24 ተርታ ሒዙ ኣሎ። ብነጥቢ ቲም መሪለር ብ76 ነጥቢ መሪሕነቱ ኣስፊሑ ኣሎ። ኣብ ናይ ብሉጽ መንእሰይ ቤልጅማዊ ኢላን ቫን ዊልደር መሪሕነቱ ክዕቅብ እንከሎ፣ ናትናኤል ተስፋጽዮን ብ1 ደቂቕን 9 ካልኢትን ድሒሩ ሻውዓይ ተርታ ሒዙ ኣሎ። ዙር ሕቡራት ኢማራት ዓረብ ሰንበት 25 ለካቲት ብሻውዓይ መድረኹ መጋረጅኡ ክዓጹ እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።